أرست زينام بروجكتات لمعات نحبرة السبنا ينوح وانا قلقلوت نكبو سرعتي من كبقاب كتنا خريق باكبلو أفا قباي بايتوكل تزبيت حقسج أفو قليصو كوريدر لمعاتن وسن ربان تطو فرنشيب حدوش بالي سراحن لمدن زي ترخو المخانو وانا محداري تي بروجكت ايت طلاون ورقو قليصو كاب زينا وصايا بملع عالم ببعامتو حدا نتوي 2 مليون سبات بحدقا ترافيك كم زموتو ودوب طعنا عالم افليتو سلام زخوركم تملكتنا كما يتعلو لك ساعات شعات خوينو كم تلودنا الساعات زحزنا زيناتات حيزه متيلخو زيناتات ندمرحكم ساخم صنه انا برهان فسام فلما بحصرت زيناتاتنا كنجمر بروجكتات لمعات نحبرتسب ناي نوح وان اغلغلوت نكبو سرحتي من كبخاب كتناخر يغبا كبلو عف غباي بايتوكل تزبي تاغسه ጫፎ ገሊጾም አፈ ጉባኤ ባይተወከል ተስቢ አይተታገሰ ጫፎር ሰብ ምሕዳር ክልል ደቡብ ኢትዮጵያ ጥላውን ከበደን ካልኦት ላዕሎት ሓለፍቲ ስራሕን ብሓባር ኣብ ወረዳ ካምባ ዞባ ጋሞ ኣብ ዝተሰርሑ ስራሕቲ ልምዓት ዑደት ኣካይዶም እቲ ጉጅለሉ ኣብ ቀበሌ ዲንጋሞ እቲ ወረዳ ብድጋፍ ዩኒቨርሲቲ ኣርባ ምንጭን ክርስቲያን ኤይድን ዝተሃንፀ ፕሮጀክት ሓይሊ ኤሌክትሪክ ፒኮ መሪቑ ስራሕ ጀሚሩሎም እዚ 19 ሚሊዮን ብር ዝዋግኡ ፕሮጀክት 15 ኪሎዋት ሓይሊ ኤሌክትሪክ ናይ ምፍልፋል ዓቕሚ ዘለዎ ኮይኑ ን600 ስድራቤታት ክጠቅም ድማ ትፅቢት ይግበረሉ ኣብ ስነ ስርዓት ምረቓቲ ፕሮጀክት ሚኒስትር ማይን ኢነርጂን ሃብታሙ ይተፋ ንዓሎት ኣመራርሓቲ ክልል ሚኒስትራት ዴታን ካልኦት ሓለፍትን ተረኺቦም እዮም ንውፅኢታውነት ሓዱሽ ፖሊሲ ግብርናን ገጠርን ደገፍ ክትትልን ቁፅፅርን ኣሰራርሓ ቋሚ ኮሚቴቲ ዓውዲ ክጠናኸር ከም ዝግባእ ምክትል ኣፈ ጉባኤ ባይተወከል ህዝቢ ወይዘሮ ሎሚ በዶ ገሊፀን ምክትል ኣከብትን ቋሚ ኮሚቴ ባይተወከል ህዝቢ ኣብቲ ፖሊሲ ተወሳኺ ግንዛበ ንምፍጣር ዝዓለመ ዘተ በከተማ ኣዳማ ይሳለጠሎም ምክትል ኣፈ ጉባኤ ወይዘሮ ሎሚ በዶ ኣብቲ መድረኽ ኣብ ዝገበሮ መኽፈቲ መደረ እቲ ኣብ 1994 ዓመተ ምህረት ዝተዳለወ ነባር ፖሊሲ እታ ሃገር ሕዚ ዘላትሉ ብርኪ ዕብየትን ድሌትን ህዝብን ዘየማልእ ኢለን እቲ ነባር ፖሊሲ ኩነታት ሓረስታይን ኣርባሕቲ እንስሳን ዘይፈተሸ ከም ዝነበረ ብምሕባር እቲ ሓዱሽ ፖሊሲ እዞም ክፍተታት ዝመልእን ዓለም ዝበፅሐቶ ተሓሳስባ ልምዓት ሕርሻ ገጠር ዝሓቐፎን ከም ዝኾነ እውን ሓቢረንሎም ሚኒስትር ሕርሻ ግርማ መንቴ ብግዶም እቲ ሓዱሽ ፖሊሲ ኣብ ዝራእቲ እንስሳት ሃብቲ ተፈጥሮን ዕዳጋ ተኮር ፍርያትን ዝነበሩ ፀገማት ዝፈትሕ ከም ዝኾነ እዮም ተዛሪቦም بمنستر ديتا منستر فتحي بلايهون يرغاز تمرح ጉጅለ ልኡኽ ኢትዮጵያ ኣብ ኣኼባ ቻርተር መሰላት ሰባትን ህዝብታትን ኣፍሪካ ይሳተፈሎም ኣብ ዋና ቤት ጽሕፈት ኮሚሽን መሰላት ሰባትን ህዝብታትን ኣፍሪካ ጋምቢያ ባንጁል ኣብ ዝካየድ ዘሎ ኣኼባ ዋናዊ ኣፈጻጽማ ኢትዮጵያ ኣብ ቻርተር መሰላት ሰባትን ህዝብታትን ኣፍሪካ ማለት እውን ባንጁል ቻርተር كمون مبغسي وانا افضاصما ኢትዮጵያ በፕሮቶኮል መሰረት ደቂ አንስትዮ ማለት ግን ማፑቶ ፕሮቶኮል ትልኡኽ ጸብጻባት ምቅራብ ጀሚሩሎም ሚኒስትር ዴታ ሚኒስትር ፍትሒ በላይሁን ይርጋ ንግልጋሉ ዜና ኢትዮጵያ ከም ዝበልዎም ኣብቲ ጸብጻብ ኢትዮጵያ በመሰረተቲ ቻርተርን ፕሮቶኮልን ዘለውዋ ጉባት ንምውጻእ ሰብአዊ መሰላት ንምኽባርን ዝተወስዱ ስጉምታት ፖሊሲ حقن تكالات زملكاتو لوطتاتن بزرزر صبصيبلوم بمسرت مرها قبرتي كوميشن ون تي صبصاب صعيبو كاب كوميشنرات نسترعى الحوتات ኢትዮጵያ በቲ ጉጅለ ልኡኽ ኣቢላ 4 ጉንቦት 2017 ዓመተ ምህረት መልሲ ከም ትህብ ትጽቢት ከም ዝግበር ገሊጾም እዮም
أب عبيد قطبان محبراوي قدات حجر قد دياسبورا لعل إجام علو وكبلو بعال ملو سلطان فولي لأوخ إثيوبيا بحبرات عرب إماراتات أمباسادر عمر حسين انقليس أمالهم أب حبرات عرب إماراتات زنورو إثيوبيا وان أبالات محبرسب نقدن أوشتي حجر زركو تكالات بيزنس نمتسار زعلم بيزنس فورم تساريتهم نتي أكل فيستيفال سومن إثيوبياويان زخنا بيزنس فورم زخفتو أمباسادر عمر حسين أب عبيد قطبان محبراو قدين حجر قد دياسبورا العول إجام زلو مخاني ما جنزيبهم امباسي إثيوبيا بأبو دابي بيت مخري اندسترين نقدن بمتحبار أبتا كتما استدالو حبراو بيزنس فورم انت كايد بيت مخري محبرات نقدي زفرات نقدن چامبر نقدي أبو دابين بمتحبار نمسرح مرراد سند تفراري موم مزازمي فتن عسر تقلت كفلي زعمت كاب 23 سنة كساب شومنت حاملة كتشحن 17 عام تمرت كم زكايد حجر لخا أقلقلوت مزنان فتنان أفليت اللهم وانا ديركتورتي أقلقلوت دكتور شاتو كبدا بمربب انترنت فتنا زوصدو تمهارو أبا كلتا زور كم زفتانيوم تزاري ومزلوم أزيز خونو لك عند مخنيات بمربب انترنت ناي مفتان عاقمين موساق زلو عاقم مسارة لمعات نمعباي زعلم مخانو قليزوم أبا فتنا 12 كفلي لوم زبن شد شميتن شومنتن شح تمهارو فتنا كم زوصدو بمحبار فتنا بورقة زوصدو تمهارو ملو بملو أب يونيفرسيتات كم زفتانيوم حبيروم زلوم فتنا بمربب انترنت زوصدو دما أب يونيفرسيتات منقستاون والقاو أبيت تمرتن كوليجات سلطنات عنان ممهرانن كمون أب كوليجات تكنيكن مويان بكمبيوتر كفتون مخانوم أفليتوم أب كتما أديس أبا نزترخب قطباون محبراون عاوت موداد منقستن حبرة سبن زل على أستواطو أبركيتو يكبلو حلافي بيت صحفة بارتي بلتقنا تنفر أديس أبابا أيتا موغس بالتشا قليزوم بيرو ممحدار سلامن سلطان ممحدار كتما أديس أبابا 11 ململ أبالات سراويت سلام أمر يقولهم حلفي بيت صحفة بارتي بلتقنا تنفر أديس أبابا أيتا موغس بالتشا بتوان أب كتما أديس أبابا كل مداوي بلتقنا قهدن كخون سلام أب محلاو سراويت سلام وسان جام على ويلهم كتما أديس أبابا بزناد قعزلوطي كمتركب بمحبار بلتقنا بزتا من كونتات نمرققا سلام وسان جام كم زلو محابيرهم زلوم زوم لو مستمرق من آبالات سراويت سلام كل مداو بلتقنا تا كتما نمرققا سلام أب محلاو إجامو من كواتوون أتحساسيبهم مع زينة يقتل حزر ما بزرزرنا بزحزنا بزيناتاتي كحلفكم كوريدر لمعاتن وسن روان انطوطو فرنش بحدوش بهالسرحن لمدن زترخبلو مخانو وانا محدارتي بروجكت ايتا طلاون ورقو قليزوم بطريتن قلطافن زو غنزلوتي بروجكت حافشاوي افصاصمو لعلي ساميتاو مبصحون تقليزولهم نصبصاب مولا علمايو دهاب ياسين كم صعب كتقربيا أديس أبابا أب كلتا زمقلل مبقسي أواش تفاسس تغير زوسد تحت قبون تقطو زركب مغصلي بالرخابوتا انتقطو فريندشيب بيكوك وسن روبان منقلي لمعات كوريدريو هبا أديس أبابا كالأي معرف كابزه النسو خلتا لمعات وسن روبا كوريدر اتحادا تخون شمونت بيتن 67 هكتار مريت إذا شفنن كساب مباصح بيكوكون 21.5 كيلومتر نوحات اللو الزب عينتو فولين عبيين زخنا وسن روبان لمعات كوريدرن 5 كفل كتماتاتن 10 ورداتاتن زكال اليوم أما محدار كتما أديس أبابا حلف بيت صحفتن التحبابارنت بروجكت أيتا طلاهون ورقو سب مويا وش تعدن وزعن زد تواددلو استفلالي موياتات زد تخاتتلو بروجكت بقلطوف يوقن مهلاو قليصام وزي ترارا لاي ميفسوها
ኣብዚ ጎቦ እዚ ዝፈስስ ማይ ናብ ውሽጢ ከኣቱ ዝገብሩ ስራሕቲ ጋቢዮን ልዑል ምሽርሻር መሬት ኣብ ዘጋጥሞም ከባቢታት ጋቢዮን ስራሕ እናተሰርሐሉ እዩ ዘሎ ካብ እንጠጦ ጀሚሩ እዩ ዝመጽእ ቀጺሉ ናህሪ እቲ ማይ ንምንካይ ዘኽእል ቴክዳባ ኣብ ዝተሸርሸሩ ቦታታት ተቐሚጡ እዩ እዚ ድማ እቲ ስነ ምህዳር ተመሊሱ ንክለምዕ ካብ ምግባር ብዝሓለፈ ናህሪ እቲ ማይ ንኽንኪ የኽእሎ እዩ ካልኦት ከባቢታት እውን ተኳዒቶም እዮም ብተወሳኺ 4 መሰረታዊ ነገራት ሰሪሕና ኢና ካብዚ ጎቦ 438 ሄክታር እዩ ተተሊሙ ዝስራሕ ዘሎ ክሳብ ሕዚ 80 ሚታዊ እዚ ፕሮጀክት ስራሕ ተሳሊጡ እዩ ትልምዓት ወሰን ሩባታት ናብ ዝነበረ ኩነታት ብምምላስ ጥዕና ነበርቲ ተኸባቢ ብምርግጋጽ ዝተወሰኸ መዘናግዕ ህዝቢ ምልማዕ ጀሚሩ ኣሎ በዚ እውን ባህሊ ስራሕ መናእሰይ ምቕያር እዮም እቶም አተሓባባሪ ዝገለጹ አንድ ባህር ዛፍ 20 ዓመት ዕድሜ ካለው በቀን 200 ሊትር ውሃ የመምጣት አቅም አለ ሓደ ባህር ዛፍ 10 ዓመት ዕድመ ተሃልይዎ ኣብ መዓልቲ 200 ሊትሮ ማይ ናይ ምምጣጥ ዓቕሚ ኣለዎ ስለዝኾነ ኣብዚ ንሪኦ ቦታ ሓደ ጠብታ ማይ ናብ ታሕቲ ከይኸይድን ማይ ናብ ውሽጢ ከእቱ ዝኽእሉ ሕዚ ብዝጀመርናዮ ከባቢታት ጽሕዲ ዕረ ግራር ዓጋም ዝበሉ ተኽልታት ኣብ ምልማዕ ንሰርሕ ኣለና ሓፈሻዊ ፈጻጽማት ፕሮጀክት ካብ 4 ወርሒ ግዜ ብዝወሓደ 60 ሚእታዊ ምውጋኑ ብምግላጽ ሩባታት ናብ ተፈጥሮ መንነቶም ንምምላስ ነዚ ዝሕግዙ ሃገር በቀል ባህር ዛፋት እናተተኸሉ ምዃኖም እውን ሓቢሮም እዚያ አካባቢ የምታያቸው ልጆች በባውዛ አድርገው 24/7 ነው የሚሰሩት በዓላት ቀንን ጭምር ይሰራሉ ኣብዚ ከባቢ ትሪእዎም ሰባት 724 ዋንዮም ዝሰርሑ ኣብ በዓላት ከይተረፈዮም ዝሰርሑ እዚ ተዘይኸውን ብከምዚ ኣይምለምዐን ብምዃኑ ክልተ ዓላማታት ጎና ጎኒ ነሳልጥ ኣለና ኣዲስ ኣበባ መበገሲ ትራንስፎርሜሽን ንኽትኸውን ትኩረት እቲ ኣመራርሓ እዩ ብዕብየቱን ኣብ ውሽጡ ብዝሓዞም ፕሮጀክትታትን ሓድሽ ዝኾነ እዚ ልምዓት ኮሪደር ኣብ ውሽጡ 6 ፓርክታት ብምልማዕ ክተኣሳሰሩ ይገብር እዚኦም እውን እንጦጦ ፓርክ ኮርያ ዘማች ፓርክ ፍሬንድሺፕ ፓርክ አምባሳደር ፓርክ ሪቻ ፓርክን ፒኮክ ፓርክን እዮም ኣብ ውሽጡ እውን ዝተፈላለዩ ማእኸል ዕዳጋን ግልጋሎታትን ዝሓዘ እዩ ሱቆች አብሮ እየተካተቱ የሚገነቡበት የህፃናት መጫወቻዎች ሹቃት ሓቢሮም ዝስርሕሉ መጻወቲ ህፃናት ዘካተተ እዩ ካብ ላዕሊ እንጦጦ ዝለዓል ብክልተ ፌዝ ዝትግበር ኬብል ካር ኣሎ ፓርኪንግ ቦታ እውን ነካተተለና ቻርጂንግን ነዳሊ መዐደሉ እውን ይህነጽ ኣሎ ተፈጥሮአዊ ባህሪ ሩባ ምምላስ ስነ ምህዳር ሩባ ምጽባቕን ኣብቲ ዙርያ መሰረተ ልምዓት ምህናጽን ልምዓት ኮሪደር ምውጋንን ብዝበሉ 5 ዞባታት ልምዓትና ተወገነ እዩ ነበርቲ አዲስ አበባ እውን ጽሬተን ሩባታት ብምሕላው ረስሓት ብዘይ ምስዳድ እጃሞም ክዋጹ ይግባእ ተባሂሉ ኣሎ ወፍሪ ኢትዮጵያ ተፍሪ ማእኸል ምትእስሳር ብምዃን ንኻልኦት ዓንዲ ማክሮ ቁጠባ ንዝኾኑ ዘፈራት ጭቡጥ ውፅኢት ከመዝግቡ ኣብ ምግባር መንገዲ ከፍት ብዛዕባ ምህላው ቀዳማይ ሚኒስትር አብይ አሕመድ ተዛሪቦም ሚኒስትር ኢንዱስትሪ በወገኑ ዜጋታት ምህርቲ ውሽጢ ዓዲ ናይ ምጥቃም ባህሎም ካብ እዋን ናብ እዋን እናዓበየ ምምጽኡ ገሊጹ ዘሎ ሙሉብርሃን ግርማይ ዝርዝር ኣለዋ ملاحة ኢትዮጵያ ተፍሪ ብዝተፈላለየ ምኽንያት ምፍራይ ጠጠው ዘበሉ ኣፍረይቲ ኢንዳስትሪታት ብምሕጋዝ ናብ ምፍራይነት ናይ ምስጋር ዕላማ ሒዙ ቅድሚ 3 ዓመታት ዝተጀመረ ምንቅስቃስ እዩ ኣብ ውሽጢ እዚ ምንቅስቃስ ዝመጹ ውጽኢታት ዘርኢ መበል ሳልሳይ ዓለም ለኻዊ ኤክስፖ ኢትዮጵያ ተፍሪ ቀዳማይ ሚኒስተር ዶክተር አብይ አሕመድ ኣብ ዝተረኸቡሉ ኣብ ማእኸል አዲስ ኢንተርናሽናል ኮንቬንሽን ተኸፊቱ እዩ ለክቡር ዶክተር አብይ አሕመድ የፌዴራል ጠቅላይ ሚኒስትር ጦር ጠቅላይ አዛዥ በብራት ሰላም ጠቅላይ ሚኒስትር ዶክተር አብይ አህመድ ወደ ሜድ ኢን ኢትዮጵያ ኤክስፖ 2017 እንኳን ደህና መጡ። ቀዳማይ ሚኒስትር ዶክተር አብይ አህመድ ናፍራይ ኢንዱስትሪ ማእኸል ምትእስሳር ብምዃን ንኻልኦት ዘፈራት ማክሮ ቁጠባ ጭቡጥ ዝኾነ ውፅኢት ንኸመዝግቡ መንገዲ ከም ዝኸፈተ ሓቢሮም ብፍላይ ኣብ ዘፈር ሕርሻ ንዝተረኸበ ውፅኢት ዝነበረው እጃም ዝለዓለ ምንባሩ ሓቢሮም እዮም። በኢትዮጵያ ውስጥ በርካታ ማሽኖች መገጣጠም ማምረት የሚያስችል አቅም እየጎለበተ ሲመጣ ኣብ ኢትዮጵያ ብርክት ዝበሉ ማሽናት ምግዝጣምን ምፍራይን ዝኽእል ዓቕሚ እንትመጽእ ንዓመታት ክሳዕ 1 ቢልዮን ዶላር ዝኾን ንኢምፖርት እናወፀ ዝነበረ ምህርቲ ስርናይ ኣብ ውሽጢ ዓዲ ንምፍራይ እኽኢልና እዩ ከም ትፈልጥዎ ቅድሚ ሕዚ ቡን ኣብ ቁጠባ ኢትዮጵያ ዝለዓለ እጃም ነይርዎ እዩ መፍራይነት ቡን ንምዕባይ እቲ ኣፍራይ ኢንዱስትሪ ንቡን እታወት ዝኾኑ ናውትታት ምፍራይ እንተዘይኽኢሉ
ቡን በይኑ ውጽኢታዊ ኣይገብርን ሎም ዘበን 400,000 ቶን ቡን ናብ ዕዳጋ ወጻኢ ሰዲድና ኣብ ታሪክ ኢትዮጵያ ንፈለማ እዋን 2 ቢልዮን ዶላር ዝኾነ ኣታዊ ረኺብና ኢና ኣፍራይ ኢንዳስትሪ ዘፈር ማዕድን ናብ ዝለዓለ ብርኪ ንኸዓብያ ምግባሩን ዝለዓለ እጃም ከም ዝነበሩ ሓቢሮም እዮም ከዓመት 2 ዓመት በፊት በሀገር ውስጥ ሲሚንቶ ምርት ቀንሶ ዋጋውም ከፍ ብሎ ንቸገር ነበር ቅድሚ 2 ዓመት ኣብ ውሽጢ ዓዲ ምህርቲ ሲሚንቶ ቀኒሱ ዋግኡ እውን ኸቢሩ ተጸጊምና ነርና ኢና እቲ ኣፍራይ ኢንዱስትሪ ብዝገበሮ ጻዕሪ ሲሚንቶ ኣብ ውሽጢ ዓዲ ምፍራይ ብምኽኣልና ካብ ውሽጢ ዓዲ ሓሊፍና ናብ ወጻኢ ንምልኣኽ ኣብ ምንቅስቓስ ኢና ንርከብ ኣብ ታሪክና ንፈለማ እዋን ካብ ቡን ብዝበለጸ ብርኪ ሃገር ወርቂ ንዕዳጋ ወጻኢ ብምቕራብ 2.5 ቢልዮን ዶላር ኣታው ረኺብና ኢና ፕሬዚደንት ታዬ አጽቀሥላሴ እውን ኣብ ማእኸል አዲስ ኢንተርናሽናል ኮንቬንሽን ኣብ ዝተሳለጠ ኤክስፖ ኢትዮጵያ ተፍሪ ዑደት ዘሳለጡ እንትኾን መንገዲ ኢትዮጵያ ምፍራይን መፍረይነት ሙሳኽ ምዃኑ አረዲኦም እዮም የኢትዮጵያ መንገድ ማምረት ነው መንገዲ ኢትዮጵያ ምፍራይ እዩ ዓቕሚ ምፍራይ ሙሳኽ ብብርኪ ዓለም ተወዳዳሪ ልዕሊ ምግባሩ ዕቤት ሃገር ክብ የብል እዩ ስለዚ እዚ ምንቅስቓስ ፍልጠት ይዕቢ እዩ ዓቕምን ምቹው ኩነታትን ይፈጥር እዩ ዕቤት ሃገር ዝምስረት ብምፍራይ እዩ ዘፍርዩ ሃገራት ዕቤቶም ክብ ይብል እዩ ብኣሰናዳድነት ሚኒስተር ኢንዳስትሪ ንዝሓለፉ 5 መዓልትታት እናተሳለጠ ኣብ ፀንሐ መበል ሳልሳይ ኤክስፖ ኢትዮጵያ ተፍሪ ብርክት ዝበሉ ኣፍረይቲ ዓቕሞም ኣርዮም እዮም ልዕሊ 120,000 ዑደተኛታት ዝተሳተፉሉ እዚ ኤክስፖ መዛዘሚኡ ምክትል ቀዳማይ ሚኒስተር ተመስገን ጥሩነህ ኣብ ዝተረኸቡሉ ተወጊኑ እዩ ምልዓል ኢትዮጵያ ተፍሪ ዓብዪ ውጽኢት ዝተመስገበሉ ከም ዝነበረ እውን እቶም ምክትል ቀዳማይ ሚኒስተር አረዲኦም እዮም በኢትዮጵያ ታምርት ንቅናቄ በተፈጠረው መነሳሳትና የተቀናጀ አሰራር ምክንያት ኣብ ምልዓል ኢትዮጵያ ተፍሪ ብዝተፈጠረ ምንቅቃሕን ዝተዋደደ ስራሕን ዓቕሚ ምፍራይ ኢንዱስትሪ ማእኸላይ ዓቕሚ ምፍራይ ኣጠቓቕማ ኣብ 2014 ዓመተ ምህረት ካብ ዝነበሮ 46 ሚእታዊ ኣብ 2017 ዓመተ ምህረት ናይ 6 ኣዋርሕ ኣፈጻጽማ 61 ሚእታዊ ምብጻሕ ተኻይሉ እዩ ብጽሒት ዕዳጋ ውሽጢ ዓዲ ኣብ 2014 ዓመተ ምህረት ካብ ዝነበሮ 30 ሚእታዊ ኣብ 2017 ኣፈጻጽማ 9 ኣዋርሕ 41 ሚእታውን ምብጻሕ ተኻይሉ እዩ በብዓመቱ ዝሳለጥ እዚ ኤክስፖ ኢትዮጵያ ተፍሪ ንኣፍረይቲ ኢንዳስትሪታት ልዕሊ ምንቅሑ ምትእሳር ዕዳጋ ምፍጣር ከም ዝኸኣለ እውን ምክትል ቀዳማይ ሚኒስተር ኣረዲኦም እዮም ከጎብኚዎች ብዛት ከግብይት ትስስር ካብ በዝሒ ዑደተኛታት ምትእሳር ዕዳጋ ብዙሓት ኩነታት ከም ትእንግድን ግንዛበ ብምፍጣሩን ኣብ ዝሓለፉ ዓመታት ካብ ዝተሳለጡ ኤክስፖታት ምምሕያሻ ጠርዩ እዩ ኣፍረይቲ ዝተፈጠረሎም ምቹ ከባቢ ብምጥቃም ብበዝሕን ብፅሬትን ብምፍራይ ድሌት ውሽጢ ዓዲ ኣብ ምምላእን ካብዚ ሓሊፉ ተሳትፎ ንግዲ ወፃኢ ንኽዕብዩ ንኣፍረይቲ ኢንዱስትሪታት ዝግበር ሓገዝ ደገፍን ክትትልን ተጠናኺሩ ክቕፅል እዩ ሚኒስተር ኢንዳስትሪ መላኩ ኣለበል ወገኖም ዜጋታት ምህርቲ ውሽጢ ዓዲ ናይ ምጥቃም ባህሎም ካብ እዋን ናብ እዋን እናዓበይ ምምፅኡ ሓቢሮም ውፅኢታዊ ኤክስፖ ምንባር እውን ኣረዲኦም እዮም የገበያ ትስስር ከመፍጠር አኳያ በቅድ ከያዝነው ብኣንጻር ምፍጣር ምትእሳር ዕዳጋ ብትልሚ ካብ ዝሓዝናዮ 4 ቢልዮን ብር ንላዕሊ ምትእሳር ዕዳጋ ተሳሊጦም እዮም ብፍላይ ዓቕሚ መፍረያይነት ዘርዩ እዩ ብፍላይ መሳርሒ መፍረይ ብምፍራይ ናብ ዕዳጋ ንምእታው ተስፋ ምልማዕን ዲጂታል ዘበን ምጥቃምን ዘመላኽት እዩ መበል 4 ኤክስፖ ኢትዮጵያ ተፍሪ ኣብ ዝቕፅል ዓመት ካብ 24 መያዝያ ክሳብ 28 መያዝያ ከም ዘሳለጥ እቲ ቤት ዕዮ ኣፍሊጡ እዩ ተመልከቲ ሕዚ ድማ ናብ ዜና ወፃኢ ከስግረኩም ኣብ መላእ ዓለም በብዓመቱ 1.2 ሚልዮን ሰባት ብሓደጋ ትራፊክ ከም ዝሞቱ ውድብ ጥዕና ዓለም ኣፍሊጡሎም እቲ ውድብ ብተወሳኺ ሓደ ሲሶ ካብቶም ብሓደጋ ትራፊክ ዝሞቱ እግረኛታትን ብሳይክል ዝጓዓዙን ምዃኑ ይገልጹ ዘሎ ሻምናይ ዓለም ለኻዊ ሰሙን ድሕንነት ጽርግያ መንገዲ እግረኛታትን ብሽክሌተኛታትን ውሑስ ብምግባር ሓደጋታት ትራፊክ ምንካይ ብዝብል ቴማ ይካየደሎም ውድብ ጥዕና ዓለም ሓደጋታት ትራፊክ ኣብ ምንካይ ሓጋዝ እዩ ኣብ ዝበሎ ለበዋ ንእግረኛታትን ብሽክሌተኛታትን ዝኸውን መገዲ ምፍጣር ወሳኒ ምዃኑ ይሓቢሩ ዘሎ ብተወሳኺ ሓደጋታት ንምንካይ ዝሕግዙ ብሉፃት ተመክሮታትን ሕግታት ገደብ ፍጥነትን ንመራሕቲ መካይን ምትግባር ኣገዳሲ ምዃኑ ይገሊጹ ኣብ መንገዲ ዝርከቡ መሳገርታት እግረኛታት ኣብ ወሰን ጽርግያ ንእግረኛታትን ንብሽክሌተኛታትን ምቹ መንገዲ ምፍጣር ሓደጋ ንምንካይ ከም ዝሕግዝ እውን ኣፍሊጡሎም
معد زينا قدمي مززامنا قند زيناتات زعلت كزخاخركم بروجكتات لمعات نحبرت السبب ناينوح وان أقلقلت نخبو سرعتي من كبخاو كتناخر يقبا كبلو عفو قواي بايتو كتزبي تاقسج عفو قليزهم كوريدور لمعاتن وسن روبان انتو فرنشيب حدوش بهال سراح لمدن زي ترخبن مخانو وانا محداريتي بروجكت ايتت لاون ورقو قليزهم كاب زينا وصايا بملع عالم ببعامتو 1.3 مليون سبات بحدقة ترافيك كم زموتو ودبت عنا عالم افريتو بارك استملكتي مع زينا بزيزات زيمنا سلام كتالكم عزينا نمسكن سناي معلتي